ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ድምፂ ኤርትራውያን ደቂ ኣንስትዮ። ዕዙዝ ሰላምታና ካብዚ ካብ ሬድዮ ድምፂ ኤርትራውያን ደቂ ኣንስትዮ ተቐበሉ። ዝኸበርኩምን ዝኸበርክንን ሰማዕትና፣ ከም ወትሩ ክሳብ መፈጸምታ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ምእርካን ደቂ ኣንስትዮ ብቁጠባ። ብዙሕ ግዜ ምሕያል ደቂ ኣንስትዮ ክበሃል ንሰምዕ ኢና። ምሕያል ዝብል ቃል ትርጉሙ ካብ ቃሉ ብቐሊሉ ንፈልጦ እኳ እንተኾንና፣ ንዝያዳ ዕምቆቱ ናብ መዝገበ ቃላት ምስ እንኸይድ ግን፣ ንዝኾነ ሰብ ሓያል፣ ምሉእ ርእሰ ተኣማንነት ዝውንን፣ ብዝያዳ ኸኣ ንገዛእ ህይወቱ ዝቆጻጸርን መሰላቱ ፈሊጡ ዝእውጅን ከም ዝኸውን ምግባር እዩ ዝብለና። ዝተፈላለያ ትካላት ሰብኣዊ መሰላትን ኣባላት ፍትሓዊ ምንቅስቓስን ካብ ነዊሕ እዋን ኣትሒዞም ደቂ ኣንስትዮ ክመሃራ፣ ነፍሰን ክኽእላን ኣብ ኩሉ ንጥፈታት ማሕበራዊ፣ ባህላዊ፣ ቁጠባውን ፖለቲካውን ጉዳያት ሕብረተሰብ ክሳተፋን ምእንቲ ንምሕያል ወይ ንምእርካን ደቂ ኣንስትዮ ብልዑል ጎስጓሳዊ ስራሕ ካብ ክጽዕርሉ ዝጸንሑን ዘለውን ቀንዲ ዛዕባኦም እዩ። ካልኦት ትካላትን ውልቀ ሰባትን ግን ካብዚ ፍልይ ብዝበለ ንምሕያል ደቂ ኣንስትዮ ተወሳኺ መግለጺ ይህብሉ እዮም። ቁጠባዊ ናጽነት። ልዕል ኢልና ከም ዝተመልከትናዮ፣ ምሕያል ደቂ ኣንስትዮ ማለት ደቂ ኣንስትዮ ንገዛእ ህይወተን ተቖጻጺረን መሰለን ክፈልጣን ክእውጃን ምኽኣል ማለት ምዃኑ ርኢናዮ ኢና። ቁጠባዊ ወይ ፋይናንሳዊ ናጽነት ከኣ ንደቂ ኣንስትዮ ምሉእ ርእሰ ተኣማንነት ጥራይ ዘይኮነ ዘዕጥቐን፣ ኣብ ኣገደስቲ ጉዳያትን ውሳነ ምሃብ እውን ብማዕረ ንኽሳተፋ እዩ ዕድል ዝኸፍተለን። እዚ ኸኣ ንገዛእ ርእሰን፣ ቤተሰበንን ሕብረተሰብን ዓቢ ረብሓ ኣለዎ። ቁጠባዊ ናጽነት ዘይብላ ጓል ኣንስተይቲ ምስ ትኸውን ከ? ደቂ ኣንስትዮ ናይ ገዛእ ርእሰን ኣታዊ ምስ ዝህልወን ብዝያዳ ገዛእ ርእሰን ክቆጻጸራ ከም ዝኽእላ እዮም ኣብዚ ሞያ ዕቱብ መጽናዕትታት ዝገበሩ ምሁራን ዝሕብሩ። ከም ውጽኢቱ ኸኣ ኣብ ቁጠባ ስድራ ቤት፣ ሕብረተሰብን ሃገርን ዓቢ ኣስተዋጽኦ የበርክታ። እዚ ውጽኢት እዚ እምበኣር ምስተን ኣብ ጨቋንን መሰል ዘይብሉን ህይወትን ሓዳርን ዝመርሓ ደቂ ኣንስትዮ ብምውዳር ክረአ ከም ዝከኣል እዮም ዝገልጹ እቶም መጽናዕትታት። እተን ኣብ ግፍዒ፣ ዓመጽ፣ ወጽዓን ሃስያን ዘለዎ ቤትን ሓዳርን ዝነብራ ደቂ ኣንስትዮ ኣብ ለውጢ ዘይብሉ ተመሳሳሊ ህይወት ከም ዝነብራ እየን ዝኾና። ንለውጥን ዕቤትን ዝኸፍት ምርጫ ስለ ዘይብለን ከኣ ወትሩ እናተጸበያን ብነብሰን ዘይተኣማመናን ኮይነን ይነብራ። ስድራ ቤታት ደቂ ኣንስትዮ ደቆም ቁጠባዊ ናጽነት ክህልወን ዘይደልዩ እንተ ደኣ ኮይኖም እምበኣር፣ ካብ ትምህርቲ ክሕርምወን ክመርጹ እውን ይኽእሉ እዮም። ምሉእ ቁጠባዊ ወይ ፋይናንሳዊ ናጽነት ምስ ዝህልወን ከ? ዝተፈላለዩ እዋናውያን መጽናዕትታት ከም ዝሕብርዎ፣ እተን ኣታዊ ዘለወን ደቂ ኣንስትዮ ምስ ናይ ደቂ ተባዕትዮ ክወዳደር እንከሎ፣ እቲ 90 ሚእታዊት ካብ ኣታዊታተን ናብ ገዛአንን ስድራ ቤተንን ከም ዘውፍርኦ እዩ ዘርእየና። እዚ ጥራይ ዘይኮነ ግን፣ እተን ብብዝሒ ደቂ ኣንስትዮ ሰራሕተኛታት ዘለወን ሃገራት፣ እተን ብቁጠባ ዝሃብተማ ምዃነን እውን እዩ። እቲ ቁጠባ ካብታ ውልቀ ጓል ኣንስተይቲ ተበጊሱ ናብ ስድራ ቤት፣ ሕብረተሰብን ሃገርን እናዓበየ ዓቢ ኣስተዋጽኦ ይገብር። እሞ ኸ ደቂ ኣንስትዮ ፋይናንሳዊ ናጽነት ዘለወን ክኾና እንታይ ክንገብር ኣለና? እቲ ቀዳማይ ስጉምቲ ክመሃራን ክምኮራን ምሕጋዝ እዩ። ትምህርቲ ወዲኤን ኣብ ስራሕ ዓለም ኣብ ዝዋፈራሉ ኸኣ ኣድልዎ ብዘይምግባር ኣብ ዝመረጽኦን ዝሕሸንን ሞያ ስራሕ ክሕዛ ምትብባዐንን ዕድል ምሃበንን። ነብሰን ክኽእላን ኣብ ኩሉ ንጥፈታት ማሕበራዊ፣ ባህላዊ፣ ቁጠባውን ፖለቲካውን ጉዳያት ሕብረተሰብ ክሳተፋን ምድጋፈን። ብሓጺሩ ምሕያለን ወይ ምእርካነን ይድለ ማለት እዩ። እዚ ኸኣ ሙሉእ ፋይናንሳዊ ናጽነት ክህልወን ማዕጾ ምርሓው ማለት ምዃኑ ሕብረተሰብ ክግንዘቦ ይግባእ። ጎብለል። ኣንቲ ዋልታ ህዝብን ሃገርን፣ ኣደ ሓድነትን ስኒትን፣ ጉዕዞኺ ነይሩ ነዊሕን መሪርን፣ ንእድኺ ነይሩ ኩርኳሕን እሾኽን፣ ኣብ ጉዕዞ ግና ቀይርክዮ ምቁሩን ድሙቕን ስፉን ጥጡሑን፣ ጀጋኑ ሪኦሞ ግና ኣይከማኽን። ኣንቲ ንኹሉ ኣብ ኩሉ ከኣሊት፣ ጽንዕቲ ዓረ ፍጹም ዘይተፈንቃሊት፣ ንውጹዕ ኣጽላሊት፣ ንጽህቲ ፍጥረት ዘይተበካሊት፣ ንጽህቲ ፍጥረት ወ ዘይተበካሊት። ኣንበርካኺት ጸገም ኣብ ጉዕዞኺ ዝመሃርኪ ዓለም፣ እንሆ ልደትኪ ይጽምበል፣ እንሆ ልደትኪ ይጽምበል፣ ታሪኽ ዝሓቖፈ መዝገብኪ ይግንጸል። ንሰማዒ የስደምም ዝሓለፍክዮ መስገደል፣ ንሰማዒ የደንጹ ዘስመየኪ ጎብለል። ኣንቲ ጎብለል፣ ጎብለል ኣብ ጫካን ምድረ በዳን፣ ጎብለል ኣብ እምባን ኩርባን፣ ጎብለል ኣብ ሽንጥሮን ሩባን፣ ጎብለል ኣብ ባሕርን ጠፈርን። ኣንቲ መትኒ ጽንዓት መትኒ ሓበን፣ ጎብለል ትማልን ሎምን፣ ኤርትራዊት ሻነት፣ ኤርትራዊት ሓበን። ገጣሚት ደሃብ ገብረ መስቀል፣ ኣንባቢ ምርሃው ታደሰ። የቐንየልና ገጣሚት ደሃብ ገብረ መስቀል ካብ ሕቡራት መንግስታት ኣሜሪካ ካሊፎርኒያ ሳንታ ሮዛ፣ ተሳትፎኺ ኣይፈለየና። ሰላም ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ንሎሚ እነቕርቦ ኣብ ትካላት ጥዕና ነደን ህፃንን ዘገድስ ናይ ምኽርን ማዕዳን ኣገልግሎት ብስሩዕ ይሰላሰል እዩ። ድምፂ ኤርትራውያን ደቂ ኣንስትዮ ኣብዚ መዳይ እዚ ብፍሉይ ከተተኩር እያ። ክትትል ቅድምን ድሕርን ሕርሲ ኣብ ጥዕና ደቂ ኣንስትዮ መሰረታውን ዓብን ጉዳይ ምዃኑ ይፍለጥ። ከምኡ እውን ካብ ግዜ ሕርሲ ጀሚሩ ንህፃን ዘድሊ ክንክን ንቕሓት ኣዴታት ብምብራኽ ዝረጋገፅን ደረጃ ምዕባሊኡ ድማ በቲ ዝግበር ፃዕሪ ዝግምገምን እዩ። ብወገንና ንመዘኻኸሪ ሓንቲ ኣደ ካብታ ዝሓረሰትላ ዕለት ጀሚራ ውላዳ ክሳብ ዕድመ 5 ዓመት ዝኣክል እትገብሮ ፍሉይ ክንክን ወይ ኣልያ ብዝምልከት መሃርን ሓባርን ትሕዝቶ መደብና ኮይኑ ይቐርብ ኣሎ። ክትከታተሉ ብኽብሪ ንዕድም። ብሓፈሻዊ ሕክምና ናይ ዲግሪ ማዕረግ ኣብ ዝጨበጡ ብዙሓት መንእሰያት ሓንቲ ዶክተር ሰሎሜ ዘሚካኤል ዕድምቲ ጋሻና ኮይና ኣላ። ዶክተር ሰሎሜ በዓልቲ ሓዳርን ኣደ ክልተ ውሉድን እያ። ኣብ ድሮን ጽባሕ ናጽነት ተወሊዶም ግቡእ ትምህርቲ ብስሩዕ ተኸታቲሎም ድሮ ሙያዊ ብቕዓት ብምርግጋጽ ንዝሓፈስዎ ፍረ ጻዕሮም ንህዝብን ሃገርን ከገልግሉ ዝበቕዑ መንእሰያት ዓመታዊ ብዝሖም እናወሰኸ ብምቕጻሉ ደስ ዘብል እዩ። መርኣያ ስጉሚ ህንጸት ሃገርን ብርእሰ ምትእምማን ንትግባረ ድሌታት ዘነጽርን እዩ። ህይወት ብጥዕና ንምውሓስ ቀዳምነት ካብ ዝስርዑ ሃገራዊ ወፍርታት ሓደ ኣገልግሎት ሕክምና እዩ። ካብዚ ብምብጋስ ከዓ ጥዕናዊ ኩነታት ኣደን ህፃንን ብፍሉይ ተታሒዙ ይስርሓሉ ኣሎ። ተኸታተልቲ ድምፂ ኤርትራውያን ደቂ ኣንስትዮ ዕድምትና ዶክተር ሰሎሜ ዘሚካኤል ብዛዕባ ክንክን ወይ ኣልያ ህፃን እትብሎ መሃሪ ሓሳብ ሓቢርና ንከታተል። ዶክተር ሰሎሜ ዘሚካኤል ይበሃል። መባእታ ትምህርተይ ድሕሪ ናጽነት ጀሚረ። ድሕሪኡ እውን ኣብ ሳዋ ኣብ 2003 ምስ 17 ዙር ወሪደ ናይ 12 ክፍሊ እውን ኣብኡ ዛዚመ። ነጥቢ እውን ጽቡቕ ነጥቢ ስለ ዘምጻእኹ ዓውዲ ሕክምና መሪጸ ማለት እዩ። ድሕሪኡ እውን 8 ዓመት ተማሂረ ተመሪቐ እውን ክሳብ ሕጂ ኣብ 2012 ወዲኤ ክሳብ ሕጂ እውን ብኡ በቲ ዓውዲ እሰርሕ ኣለኹ። ሕጂ ኸኣ ብፍላይ ከኣ ኣብ ሕክምና ህጻናት እየ ዝሰርሕ ዘለኹ ማለት እዩ። እዋ፣ ሕራይ ዶክተር ሰሎሜ፣ እስኪ ብዛዕባ ስነ ሕክምና መዲሲን ከም መእተዊ ክኾነና ምእንታን ገለ በልና። እቲ ትምህርቲ ኣሎ፣ እቲ ምግልጋል እውን ድሮ ኣገልግሎት ክትህቢ ጀሚርኪ ኣለኺ። እወ። እኳ ደኣ ናይ ህጻናት ሓኪም ኮንኪ፣ ብጣዕሚ ደስ ዝብል እዩ። ስነ ሕክምና ኢልኪ እስኪ። ስነ ሕክምና ሓደ ክቡር ዝኾነ ፕሮፌሽን እዩ። ሞያ፣ እወ። ሞያ እዩ። ክቡር ዝኾነ ሞያ እዩ። ምኽንያቱ ምስ ህይወት ናይ ሰብ ዝተሓሓዝ ስለ ዝኾነ፣ ምኽንያቱ ኣብኡ ትገብሮ ዋላ ንእሽተይ ኣበርክቶ እውን ነቲ ትሕክሞ ዘለኻ ሰብ ዓቢ ለውጢ ስለ ዘምጽኣሉ፣ ልዕሊ ኩሉ ሕልናዊ ዕጋበት ዘለዎ ሞያ እዩ። በቲ ሓደ ወገን ከኣ ከቢድ ሞያ እዩ። ማለት ቁሩብተይ ጻዕሪ ይሓትት እዩ። ብዙሕ ምሕሳብ ይሓትት እዩ። ትምህርቲ እውን ይሓትት እዩ። ካልእ እውን ቀጻሊ ነፍስኻ ኩሉ ግዜ ክተማዕብል ዘለካ ሞያ እዩ። ማለት ኩሉ ግዜ ክተንብብ፣ እንታይ እዩ ሕጂ ዝረኣኻዮ ሎማዓንትስ ምሸት ኣቲኻ እውን ኣንቢብካስ እንታይ እዩ እዚ፣ እንታይ ክኸውን ይኽእል ኢልካ እውን ምሳኻ ገዛኻ ሒዝካዮ ትኸይድ ሞያ እዩ። ሕጂ ከምኡ ኸኣ በቲ ካልእ ከቢድ ዝገብሮ ኸኣ ማለት ጥንቃቐ ዝሓትት ስለ ዝኾነ እዩ። እንድሕር ጥንቃቐ ኣጉዲልካ ኸኣ ብኡ መጠን ከኣ ኣብ ወዲ ሰብ እውን ሃሰያ ከምጽእ ዝኽእል ሞያ እዩ ማለት እዩ። እወ። ምስቲ ዘሎ ምዕባለታት ንምስጓም እንተኾይኑ እውን ብመዳይ ሕክምና እቲ ፍልጠትካ ተዕብየሉ፣ እወ። ናይ ምንባብን ገለን ዝበልክዮ ኣሎ። ከምኡ እውን ዶክተር ሰሎሜ ኣብ ዓድኻ ምምሃር፣ ኣብ ሃገርካ ምምሃር ዘለዎ ብልጫታት ፍሉይ እዩ ይብሉ ይሰምዕ ብዙሓት። ኣብ ካልእ ሃገር ክትመሃሮ ሕክምናን ኣብ ውሽጢ ሃገርካ ክትመሃሮን ምስቲ ሕብረተሰብካ ዘለካ ቅርበት ብምጥቃስ ዝገልጽዎ ብዙሓት ሰሚዐ እሞ፣ እስኺ ከመይ ትሰማምዕላ እዚኣ? ብርግጽ ኣብ ዓድኻ ክትመሃሮ ከለኻ፣ ምኽንያቱ እዚ ምስ ሰባት ተሓባቢርካ ትሰርሖ ስራሕ ስለ ዝኾነ፣ ምስ ሰብካ፣ ምስ ባህልኻ ኮይንካ፣ ምስ ሕብረተሰብካ ኮይንካ ክትሰርሕ ከለኻ፣ ነቲ ሞያ ሞር ዝያዳ የቕልለልካ። ንኣብነት ቋንቋ ኣሎ ሓደ ባዕሉ። ሕጂ ንኣብነት ኣብ ደገ ክትመሃሪ ትኽእሊ ኢኺ፣ ግን ሕጂ ምሉእ ምልከት ቋንቋ እውን የድልዮ። ንኣብነት ብዛዕባ እቲ ትመሃርዮ ትምህርቲ ጥራሕ ዘይኮነ፣ ሕጂ ንኣብነት ምስ ሰብ ከመይ ኢልኪ ትረዳድኢ ኣሎ። ሕጂ ንኣብነት እቲ ሕሙም ከምዚ ኮይነ ኢሉ ከረድኣኪ ከሎ ብኸመይ ትረዳድኢ ምስቲ ሰብ? ሕጂ ኣብዚ እንታይ የድልየካ? እቲ ቋንቋ የድልየካ፣ እቲ ባህሊ ምፍላጥ የድልየካ። ስለዚ ኣብ ሕብረተሰብካ ኮይንካ ትመሃሮ ከለኻ ሕክምና ሞያ፣ እዚ ኩሉ ጸገም ኣይህልወካን ማለት እዩ። ምኽንያቱ እቲ ባህሊ ናይቲ ሕብረተሰብካ ትፈልጦ ኢኻ፣ ኣካይዳ ናይቲ ሕብረተሰብካ ትፈልጦ ኢኻ፣ ቋንቋ እውን ከምኡ ምልከት ኣለካ። ንክትረዳዳእሲ ጸገም ኣይፈጥረልካን ማለት እዩ። መጀመርያ እሞ ብኸመይ መሪጽክዮ እዚ ናይ ህጻናት ሓኪም ምዃን? ካብቲ ናይ ዓበይቲ ዝፈልዮ ነገር ከ እንታይ እዩ? መጀመርታ ሕክምና ህጻናት መጀመርታ ምርጫ ኣይኮነን ነይሩ። እዋ። ግን ተማሂርካ ምስ ወዳእካ፣ ኣብ ስራሕ ዓለም ምስ ኣተኻ ግን፣ እዋ። ሓሳብካ ናይ ምቕያር ክስታይ ኣሎ። ባህሪ ክተምጽእ ትኽእል ኢኻ። ምስ ሰራሕካሉ ትፈትዎ ትጅምር። እዋ። ሕጂ ናይ ህጻናት ምስ ሰራሕኩሉ እየ ዝያዳ እንዳፈትኽዎ ከይደ። ምኽንያቱ እቲ ንህጻን ክትሕክም ከለኻ ሓደ እንድሕር ክሓዊ ከሎ ህጻን ጽቡቕ ገይሩ እዩ ዝሓዊ። ከም ደሓረይ ርኡይ ለውጢ ትርእየሉ ስለ ዝኾነ ኣብ ሕክምና ህጻናት፣ ደሓረይ ከኣ ህጻናት እውን ብባህሪኦም ሕዉሳት እዮም፣ እምነት ኣለዎም ኣብ ሰብ። ሕጂ ክትሕክሞም ከለኻ እውን እንድሕር ሓውዮም ጽቡቕ ዝኾነ ክስታይ እዮም ዘርእዩኻ። ኩሉ ግዜ እንድሕር ሓውዮም ሓውየ ኢሎም ተሓጒሶም ክነጥሩ ኢኻ፣ ንጽባሕ ትሱ ኢኻ ክትርኢ። ሕጂ እዚ ኸ እንታይ ኩሉ ግዜስ ዕጋበት ይፈጥረልካ ማለት እዩ። ሕጂ መጀመርታስ ከም ዝበልኩኺ ብዙሕ ከምኡ ክኸውን ኢለ ሓሲበ ኣይፈልጥን እየ፣ ግን ምስ ሰራሕኩሉ ዝያዳ እንዳፈትኽዎ ከይዱ እቲ ሞያ። እምበር ካብ መጀመርታ ዝነበረኪ ድሌት ወይ ሓሳብ ኣይነበረን። ስለዚ ኣብ መንጎ ዝመጸ ኢና ክንብሎ። ደቂ ኣንስትዮ ኣዴታት በቲ ዝወሃበን ዘሎ ሓበሬታት ዝመጽእ ዘሎ ለውጢ እስኺ ከም በዓልቲ ሞያ ከም ሓኪም ከመይ ትግምግምዮ ዶክተር ሰሎሜ? ብርግጽ እዚ ጽቡቕ፣ ክሳብ ሕጂ ንሪኦ ዘለና ጽቡቕ ውጽኢታዊ እዩ። ምኽንያቱ ነፍሲ ወከፍ ነፍሰ ጾር ክትከታተል ክትኸይድ ከላ ንጎ ንጎ ዝመሃር ኣስተምህሮታት ኣሎ። ሕጂ እዚ ኣስተምህሮታት ከኣ እንታይ ክገብራ ኣለወን፣ ክንክነን ኩሉ ዘጠቓልል፣ መዓልቲ መዓልታስ ኩሉ ሓድሽ ሓድሽ ምህሮታት ዘጠቓለለ እዩ። እዚ ከኣ ሲ ጽቡቕ ክስታይ ኣሎ። ገና እኳ ሙሉእ ሙሉእ እቲ ክብጻሕ ዘለዎ ገና ኣይተበጽሐን ክኾን ይኽእል እዩ፣ ግን ግዜ ዝወስድ እዩ እዚ። እምበር ክሳብ ሕጂ ንሪኦ ዘለና ኣብ ፍልጠተን ኣብ ምዕባይ ኮነ እንታይ ክገብራ ከም ዘለወን እተን ነፍሰ ጾራት እውን እንዳፈለጣ ይኸዳ ኣለዋ። ዋላ እቲ ሰሚዐንኦ ዝኸዳ ቀስ ብቐስ እውን እንዳተወሃሃደ እንዳተረድአን ይኸይድ እዩ እቲ ዝወስድዎ እቲ ዝቐስሞ ትምህርቲ። ሓበሬታ ሓይሊ እንድዩ ኣብ ኩሉ ሸነኻቱ ክትሪኦ ከለኻ፣ ብፍላይ ነብሰ ጾር ኮንካ ግን ካብ ኣዴኻ ብቐረባ ክትሰምዖ ትደሊ ኣሎ። ግን ብዓይኒ ስነ ፍልጠት ርኢኻ ከዓ ካብ ሰብ ሙያ ጥዕና ትረኽቦ ሓበሬታ ዓቢ ነገር እዩ። ኣብ ጉዳይ ጥዕና ኣደን ህፃንን ሰኣን ኣፍልጦ ኣብ ስነ ፍልጠት ዘይተደገፈ ብልምዲ ከም ባህሊ ክሰዓብ ዝጸንሐ ኣገባብ ሃሲኡ ተገምጊሙ ንምእራሙ ብዙሕ ጻዕሪ ዝሓትት ዕዮ ይሰላሰል ኣሎ። ብሳላቲ ዕቱብ ኣተሓሕዛ ኸዓ ኤርትራ ሓንቲ ካብተን ውሑዳት ዓወት ዘመዝገባ ሃገራት ምዃና ይፍለጥ። እቲ ቀንዲ ጉዳይ ብሰብ ሙያ ጥዕና ዝወሃብ ማዕዳን ምኽርን ናይ ምትግባሩ ሓላፍነትን ብመንጽር እቲ ዝካየድ ዘሎ ቀጻሊ ጎስጓስ ናይ ኣዴታት ርድኢት ምሕያሉን እዩ። ዶክተር ሰሎሜ ብምቕጻል፣ ክእረም ኣለዎ ትብልዮ ኣብ ገለ ኣዴታት ዘጋጥም ካብ ዘይምፍላጥ ዝፍጸም ጌጋታት ኣይሰኣን እዩ። ኣብ ቦከራት ብፍሉይ፣ ከምኡውን ኣብተን ደጋጊመን ዝወልዳ። ንሕና ቁሩብ ለይቲ ናይ ባህሊ ዝጸንሐ ኣሎ። ኣዲኣ፣ ሓማታ፣ ዓባያ ከምዚ ግበሪ፣ ከምዚ ግበሪ። ሕጂ እዚ ቁሩብ ለይቲ ክስታይ ወሰንቲ ተዘይኮይነ ንሰን፣ እዚ እውን ቁሩብ ለይቲ ጸገማት ክፈጥር ካብ ጽቡቕ ምድላይ ግን ኣብ ስነ ፍልጠት ዝተመርኮሰ ስለ ዘይኮነ እቲ ልምድታት ማለት እዩ። እወ፣ እዚኣ እንታይ ትዕዘቢ? ሕጂ ብዙሕ ልምድታት ኣሎ፣ ጎዳእ ልምድታት። ንኣብነት ሕጂ ውልድ ምስ በለ እቲ ዕትብቲ ክወድቕ ኢለን ረሳሕ ነገራት ይጥፍጥፋሉ ወይ ከምዚ ዱኸ መሰልቲ እዚ ክቦ ነገራት ይጥፍጥፋሉ። ግን እዚ ሕጂ ንኣብነት ነቲ ህፃን ሓደገኛ እዩ፣ ምክንያቱ ንረኽሲ የቃልዖ። እዚ ሕጂ ካብ ክንጅምር ከለና ማለት እዩ። ካልእ ምቕማስ ኣሎ፣ ወይ ጸባይ ወረደላን ኢለን ክንዲ ነቲ ሓራስ ትሰትዮ ትብዓካ ሕጂ ኣብ ዓኸ ቆልዓ ሰትዩ መጸካ። ሕጂ ኣብ ዓኸ ግን ንህፃን ውልድ ዝበለ ህፃን ሓደገኛ እዩ ንኣብነት። ካልእ ወይ ጠስሚ እውን ኣጥዒመንኦ መጻ ወይ ጸባ ከብቲ ብሓፊሱ የጥዕምኦ፣ ጸባ ኣዲኡ ደንጊለን ከምኡ ብዙሕ ሕጂ ዘጋጥመና እዩ ኣብ ስራሕ። ሕጂ እዚ ሓደገኛ ዝበሃል ምስ ናይ ስርዓተ ምሕቓቕ ናይቲ ቆልዓ ተተሓሒዙ ድዩ ዋላ ካልእ? እወ፣ ምክንያቱ ሓደ እቲ ስርዓት ምሕቃቕ ናይ ህፃን ንጡብ ኣዲኡ እምበር ንኻልእ ድሉው ኣይኮነን። ድሉው ኣይኮነን። ካልኣይ ነገር ከዓ እቲ ገሊኡ እዚ ባህላዊ ነገራት፣ ባህላዊ መስተታት ይኹን ገለ ነቲ ቆልዓስ መርዛም ክኸውን ንኽእል እዩ። ሕጂ ኣብ ኣኸ ንኣብነት ኣብ ከብዱ ዝኾነ ጸገም ዝፈጥረሉ ኣሎ። ምሕቃቕ ጥራሕ ዘይኮነስ ካልእ እውን ጸገም ይፈጥር፣ ምክንያቱ ንዑ ነቲ ህፃን መርዛም እዩ ማለት እዩ። ሕጂ ድሓረይ ሕልፍ ምስ በልካ፣ ቅኒ ምስ በለ ከዓ ንኣብነት ዓንቀር ምኽላእ። እዚ ሕጂ ገና ማሲ ዳርጋ ዝበዝሐ ተሪፉ እንዲ፣ ግን ስቲል ገና ዝግበር ዘሎ ልምድታት እዩ። ሕጂ ዓንቀር ምኽላዕ ግን ወላ ሓንቲ ጥቕሚ የብሉን። ሕጂ ኩሉ እንታይ ዝብል ርድኢት ኣሎ ኣብ ኣዴታት፣ ዓንቀር ወሪዳቶ ትበሃል ኣዘራርባ ኣላ፣ ኩሉ ግዜ ትሰምዓ ማለት እዩ። ዓንቀር እንድያ ወሪዳ ኮይና ተምላስ በርቲዕዎ ብለኻ። ግን ሕጂ ተምላስ ምብርታዕ ናይ ዓንቀር ከይከውን ይኽእል እዩ፣ ናይ ካልእ ሕማም ምልክት ክኸውን ይኽእል እዩ። ወይ ኣጣውባ እንድሕር ጽቡቕ ጌራ ኣተሓዛ ዘይሓዘቶ ምስኡ ኣየር ውሒጡ ክኸውን ይኽእል እዩ እሞ ምስቲ ኣየር እቲ ከብዲ ምፅዋር ስኢንዎ ተምላስ ገይሩሉ ክኸውን ይኽእል እዩ። ግን እዚኣ ከምዚኣ ምስ ረኣያ ሕጂ እንታይ ኮነ፣ ዓንቀር እንድያ ወሪዳ ኢለን ኣብ ባህላዊ ክስታይ ከይደን ኣብ ባህላዊ ቦታታት ከይደን ዓንቀር ይኽልኣ ማለት እዩ። በቲ መድመይቲ ብዙሕ ይገብርሉ ነቲ ህፃን፣ በቲ ኸዓ ሎምስ ምስ ዘይውሑስ መሳርሒ ክትጥቀም ከለኻ HIV ምልጋብ ኣሎ፣ እዚ ወይቦ ምልጋብ ኣሎ። እዚ ሕጂ ሓደገኛ ነቲ ህፃን ሓደገኛ ክኸውን ይኽእል እዩ። እዚታት ክውገድ ዘለዎ ባህልታት እዩ። ካልእ እውን ሕጂ ቀጻሊ ትሪኦ ንኣብነት ሓራስ 12 ከይገበረት ኣይትወፅእን እያ ይብላኻ። ሕጂ ሓራስ ግን እንድሕር ሓሚሙካ ቆልዓ ግን ቅድሚ 12 ኢኻ ክትወፅእ ዘለካ። ንድሕነት ናይቲ ቆልዓ። ንድሕነት ናይቲ ቆልዓ። ህፃን እወ። እወ፣ ሕጂ 12 ከይገበረ ግን ኣይወፅእን ይብለአን ዶ? እንታይ ይኾና ሕጂ ብዙሕ ግዜ ምስለኪ እቲ ቆልዓ ተኻኢሉ መፅእ 12 መዓልቲ ምስ ገበረ ድሓሪ ካብ ኣፍ ሞት እዩ ዝወፅእ። ክመውት እውን ይኽእል። ልዕሊ ዓቕምኻ ክኸውን ይኽእል። ሕጂ እዚ ካብቲ ገለ ጎዳእ ልምድታት ማለት እዩ። ክውገድ ዘለዎ ማለት እዩ። ህፃን ምስኣናት ኣደ ብሓፈሽኡ እቲ ቤተሰብ ጉድኣት እዩ። እወ። ዝወለድካዮ ከዓ ቤልካ ኢኻ ትደሊ። እወ፣ እወ፣ ብርግፅ። ሕጂ እቶም ጠንቂ ዝኾኑ ከዓ ብኣጋ ለሊኻ ክትእርሞም እዩ ዝግባእ። ንከምኡ ኢኻ እቲ ትምህርቲ ቀጻሊ ዝወሃብ እሞ ክስማዕን ኣብ ልቦናኻ ክሓድርን ይግብኦ። ሰብ ሞያ ጥዕና ብዘይ ምስልካይ ትጎስጓስኩም እቲ ሓበሬታ ትብለኹም፣ ንሕና እውን ደድሕሪኹም እወ። ኣሰር ኣሰርኩም ንኸይድ ኣለና፣ ክበሃል ይከኣል። ብዙሕ ለውጢ ኣሎ ዶክተር ሶሎሜ ክትሪኦ ከለኻ ገለ እውን ከምዚ ክትገልፂ የፀናሕኺ፣ ዝተርፍ ኣሎ። ምስ ግዜ ናብ ዝሓሸን ናብ ዝበለፀን ደረጃ፣ ምኻዱ ዘይተርፍ ነገር እዩ፣ እቲ ፃዕሪ ስለ ዘሎ። ሓደ ካብ ቀንዲ ክሰዓብ ዝግብኦ፣ ምትሕግጋዝ ናይቶም ሰብ ሓዳር፣ ተፃመድቲ ኣቦ ኣደ ዝኾኑ ዘሎ እቲ ህፃን ምስ መፀ ካብ ግዜ ጥንሲ ጀሚሩ በቲ ዝግበር ዘሎ ጎስጓስ፣ ሎሚ ሰብኣይ ኪድ በሊ ኢሉ ንሰበይቱ ዘፋኑ ውሑድ ይኸውን እብል። ከመይ ትግምግም እየ እስኪ በቲ ንሪኦን ካባኻትኩም ዝተሰወረ ስለ ዘየለ ሰብ ሞያ ጥዕና ይመፁ ደለዉ ሰብኡት ከመይ? እወ፣ እሳተፍ እዮም። እወ። ቀደም ሕጂ፣ ኣይርከብናሉን፣ ግን ከምቲ ንሰምዖ፣ እወ። ደቂ ተባዕትዮ ኣብ ውላድ ምዕባይ ተራ ከም ዘይነበሮም እዮም ዝነግራ ኣዴታት። ውሒዱ፣ ውሒዱ። ውሒዱ ነይሩ እምበር። እወ። እወ። ሕጂ፣ ታደላ እዩ ዝበሃል። እወ። ኣዲ ኣላቶ፣ ኣዲ ኣላታ ኣሎ። በቃ፣ እወ። እወ። ሕጂ፣ ተራ ናይ ሰብኣይ ሰሪሕካ ሕጂ መታዊ ነይሩ። ዘለዉ ኣቦኦም ዝፈትዉ እዮም። እወ። ተዓዚብኩ ዶ ከምኡ? እወ። እወ፣ እወ፣ እወ። እወ፣ ኣብ ደቅና ዘሎ እንዲ። እወ። እወ፣ ሕጂ። ብጣዕሚ እዮም፣ ኣቦታቶም ዘፍቅሩ። እወ። ምስ ለውጢ ዝመፀ ዶ ኸውን እዚ? እወ፣ ምስ እወ። ለውጢ ዝመፀ፣ ምስ እቲ ግዜ ባዕሉ እውን ልወጥ እንዲ ዘሎ። እወ፣ እወ። ካብ ካልእ እንዳረኣኻ እውን እወ። እቲ ድሓሪ፣ እቲ ግዜ ባዕሉ ተለዊጡ፣ እቲ ኣደ እውን ዝያዳ ኣብ ስራሕ ትሳተፍ፣ ዝያዳ ኣብ ካልእ ስለ ትሳተፍ ዘላ፣ እቲ ሰብኣይ እውን ኣብ ገዛ ክሳተፍ ይጅምር ኣሎ። እወ። እቲ ባህሊ እውን እንዳተቐየረ እንዳተቐየረ ይኸይድ ኣሎ። ኣሎ። ድሓሪ ከዓ ዋላ ነቲ ህፃን እውን ሃናፂ እዩ። ናይ ኣቦ ክስታይ ናይ ኣቦ ፅልዋ ክረክብ ከሎ ኣብ ገዛ፣ ክከታተል ከሎ ኣቦ ማዕረ ዋላ ኣብቲ መጀመርታ ካብ ግዜ ካብ ክንክን ጥንሲ ጀሚርካ እቲ በዓል ቤት ማዕረ ማዕረ ሰበይቱ ከመይ ትኸይድ ኣላ፣ እንታይ ትገብር ኣላ ክከናኸን ከሎን በይና ኩሉ ክትወፅእ ከላን ክልቲኡ በበይኑ እዩ እቲ ዘለዎ ፅልዋ። ድሓረይ ንክልቲኡ ኣቦን ኣዲኡ እንዳጠመተ ዝዓቢ ቆልዓ ኢኻ ዝያዳ ሕጉስ ኮይኑ ክዓቢ ዝኽእል። ምኽንያቱ ናይ ክልቲኡ ናይ ኣቦን ናይ ኣደን ዝተፈላለየ ስራሕ እዩ ዘለዎ ኣብ ናይቲ ህፃን ኣእምሮ። ኣእምሮ። ሕጂ እዚ ኸ፣ ብዙሕ ተራ እዩ ዘለዎ። ሓቂ እንዳተቐየረ እዩ ዝኸይድ ዘሎ። ምኽንያቱ ኣቦታት ክሳተፉ ኢኻ ትሪኦም፣ ደቆም ከፃወቱ ትሪኦም፣ ኣብ ብዙሕ ነገር ክሳተፉ ሎሚ ይረኣዩ ኣለዉ። ክቕፅል ዘለዎ ነገር እዩ ከዓ እዚ። ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ኣብ ዝመጽእ ሰሙን መቐጸልታ ናይዚ ክቐርብ ዝጸንሐ ክህልወና እዩ። ካብ ሃገራዊ መወከሲ ሆስፒታል ኦሮታ ዶክተር ሶሎሜ ዘሚካኤል ብስምኩም የመስግና። ሰላም ቅነ። ሰማዕትና፣ ንሎሚ ዘዳለናዮ ትሕዝቶታት መደብና ኣብዚ ይፍጸም። ምሳኹም ዝጸናሕና መርሃዊ ታደሰ፣ ፍረወይኒ ተኸስተ፣ ዊንታ ገብራይ፣ ሜሪ ጸሃየ፣ ምስ ናይ ቴክኒክ በዓል ሞያ ብርሃነ መሓሪ ብምዃን ኢና። ክሳብ ዝመጽእ መደብና ሰሰናዩ። ዓባይ መሬት ጸዋሪት ኩሉ ዝረገጻ ኩሉ ዘግለላ ተዓንዲሉ ዘዕርፈላ ተፈሲሁ ዘዕልለላ ኣላ ረገና ኢሰያ ገዛና ኣብ ሕቁ መሬት ካብ ጽላሎና ሃይ ካብ ጫፍ ክሳብ ጫፍ ዋልታኣና ኣኻይ ጽላልና ተዓድና። ሳዕሪ ጨብጨባ ተማልእና እንዶ ነብሲ ዕምባባ ተማልእና። ርሑቕ ቀረባን ዝተጓዓዘላ ነንጸራ ኩሎም ምእንቲ መሰላ ብኣ ዝግደስ ዝወደቐላ ዘይትዳነ ምስክር ባዕላ ኣላ ረገና ኢሰያ ገዛና ኣብ ሕቁ መሬት ካብ ጽላሎና ሃይ ካብ ጫፍ ክሳብ ጫፍ ዋልታና ኣኻይ ጽላልና ተዓድና። ኣይረሳዕኩዎን ዝሓለፍለይ ምእንቲ መሰል ዝወደቑለይ። ሳዕሪ ጨብጨባ ተማልእና እንዶ ነብሲ ዕምባባ ተማልእና።